ህወሓትን ፋኖን በብውልቆም ኣዘራራቢ መግለጺ ኣውጺኦም። ፋኖ ሰራዊት ትግራይ ሓበራዊ መጥቃዕቲ ነጺጉ ክብል እንከሎ፣ ህወሓት ድማ ሓጋዚ ኣይንደልን ክብል እዩ መብርሂ ሂቡ ዘሎ። ኣብዚ ቅንያት ካብ ውዕሎ ፓርላማ ኣብይ ኣሕመድ ክሳብ መግለጺ ኣዛዚ ፋኖ ጀነራል ተፈራ ማሞ፣ ካብ መግለጺ ዘመነ ካሴ ክሳብ መብርሂ ወሃቢ ቃል ህወሓት ኣይተ ሚካኤል ኣስገዶም ኣገረምቲ ዘረባታት ተሰሚዖም ኣለዉ። ካብ መቐለ ተበጊሰን ኣዲስ ኣበባ ዝጓዓዛ ዝነበራ ኣውቶቡሳት ብዕጡቓት ምዕጋተን ኣዘራራቢ ኮይኑ። ኲናት ትግራይ ንIMF ኢድ ክንህብ ኣገዲዱና እዩ፣ በዚ ድማ ይጠዓስ ኣለኹ ክብል ነበር በዓል መዚ መንግስቲ ኢትዮጵያ ተዛሪቡ። ኣብ ደቡብ ኢትዮጵያ ስትራቴጂካዊ ቦታ ከም ዝተቖጻጸረ ዝተነገረሉ ጀነራል ዓብደልፈታሕ ኣልቡርሃን ኲናት ሱዳን ክቕጽል ድሌት ከም ዘለዎ ተገሊጹ። ሰላም ጥዕና ሃበልና ቤተሰብ ኣፎቲ ሚድያ፣ ነዚ ሰዓት ዝሓዝናዮም ሓበሬታታት ብቐንዲ ቀንዲ ነጥብታት ፈሊምናዮም። ንምድላዋትና ላይክ፣ ሸር፣ ንሚድያና ሳብስክራይብ ብምግባር ንኽትከታተሉና ብኽብሪ ብምዕዳም ናብ ዝርዝሮም ኣቢልና። ተጋሩ ተምሃሮ ዩኒቨርሲቲ ኣዲስ ኣበባ ሕቶኦም ተቐባልነት ከም ዝረኸበ ተሓቢሩ። ኣብ ዩኒቨርሲቲ ኣዲስ ኣበባ ዝመሃሩ ተጋሩ ነቲ ኣብ ትግራይ ዘሎ እዋናዊ ኩነታት ብምስጋእ ኣብቲ ቀጽሪ ንክኸርሙ ዘቕረብዎ ሕቶ ተቐባልነት ከም ዝረኸበ እቲ ዩኒቨርሲቲ ኣፍሊጡ። እቲ ዩኒቨርሲቲ ከም ዝገለጾ፣ ኣድላይ በጀት ክምደብ ተገይሩ፣ እቶም ተምሃሮ ኣብ ውሽጢ ቀጽሪ እቲ ዩኒቨርሲቲ ክጸንሑ ተገይሩ ኣሎ ኢሉ። እቶም ተምሃሮ ክሳዕ ቀጻሊ ትምህርቲ ዝጅመር ኣብቲ ዩኒቨርሲቲ ዘድልዮም ኩሉ ተማሊኡ ክጸንሕ ምዃኑ ማዕኸን ዜና ቲክቫህ ኢትዮጵያ ሎሚ 10 ሓምለ 2026 ሓቢሩ ኣሎ። ኣብ ዩኒቨርሲቲ ኣዲስ ኣበባ ትምህርቶም ዝከታተሉ ዘለዉ ካብ ክልል ትግራይ ዝመጹ ተምሃሮ ኣብቲ ክልል ኣሎ ብዝበሃል ግዴታዊ ምልመላ ውትድርናን ስግኣት ጸጥታን ናብ ስድራ ቤቶም ክምለሱ ከም ዘይኽእሉ ብምግላጽ፣ ንምምሕዳር እቲ ዩኒቨርሲቲ እዚ ክረምቲ ኣብኡ ንምኽራም ክፍቀደሎም ምሕታቶም እቲ ጸብጻብ ኣዘኻኺሩ ኣሎ። እቶም ተምሃሮ ዘቕረብዎ ሕቶ ስዒቡ ክሳዕ ዝቕጽል ዓመተ ዘመነ ትምህርቲ ኣድላይ ቀረብ ምግብን መሕደርን እናረኸቡ ኣብ ውሽጢ እቲ ቀጽሪ ክጸንሑ ከም ዝተፈቐደሎም ተገሊጹ ኣሎ። እዚ ከም ዘሎ ኮይኑ፣ ካብ መቐለ ተበጊሰን ኣዲስ ኣበባ ዝጓዓዛ ዝነበራ ኣውቶቡሳት ብዕጡቓት ተዓጊተን ዝብል ሓበሬታ ምውጽኡ ስዒቡ ኣዘራራቢ ኮይኑ። ካብ ርእሰ ከተማ ትግራይ ከተማ መቐለ ተበጊሰን ናብ ኣዲስ ኣበባ ኣብ ጉዕዞ ዝነበራ ሽዱሽተ ኣውቶቡሳት ኣብ ዞባ ደቡባዊ ትግራይ ኬላ ብዕጡቓት ከይሓልፋ ተኸልኪለን ክብሉ ምንጭታት ዜና ሓቢሮም። እቲ ኬላ ካብ ከተማ ኣላማጣ ኣውጺእካ ኣብ ከባቢ ጫፍ ዋጃ ከም ዝርከብ ዝገለጹ እቶም ምንጭታት፣ ንኣዲስ ኣበባ ሰባት ጽዒነን ይጓዓዛ ዝነበራ እተን ባሳት ከይሓልፋ ተኸልኪለን ክብሉ እዮም ዝገልጹ። ካብ ትግራይ ከይወጻ ተኸልኪለን ድማ በቶም ዕጡቓት ንኣላማጣ ክምለሳ ከም ዝተገበረ ምንጪ እዚ ዜና ዝኾነ ሓበሬታ ኣመላኺቱ ኣሎ። ካብቶም ከይሓልፉ ዝተኸልከሉ ተሳፈርቲ ሓደ ብቴሌፎን ዝሃቦ ርእይቶ ከም ዘመላኽቶ፣ ምኽንያት እቲ ክልከላ ሓቲትዎ፣ እቶም ዕጡቓት ናይ ትግራይ መለለይ መንነት ወይ ድማ መታወቂያ ዘለዎ ሰብ ኣይሓልፍን ከም ዝበሉ ተገሊጹ። ናይ ቆቦን ዋጃን ከባቢታት ታሴራ ወይ ድማ መታወቂያ ዘለዎም ሰባት ግን ክሓልፉ ከም ዝኽእሉን ካልኦት ግን ኣይትሓልፉን ተባሂሎም ከም ዝተነገሮም እቲ ሓበሬታ ኣመላኺቱ። ዋላ እውን ፋይዳ መታወቂያ ዝሓዙ ሰባት ከይሓልፉ ከም ዝተኸልከሉ እቲ ብቴሌፎን ሓበሬታ ዘካፈለ ምንጪ ዜና ተዛሪቡ። ይኹን እምበር፣ እዚ ምስቲ ህወሓት ዘውፅኦ ኣዋጅ ወተሃደራዊ ምልመላን ካሊእን ይተሓዝ ዶ ኣይተሓዝን ዝተፈለጠ ነገር የለን። ህወሓት ብመሰረት እቲ ዘሕለፎ ኣዋጅ ሕጊ ኣራዊት ብምባል ብሓይልታት ፖለቲካ ትግራይ ዝግለጽ ኮይኑ፣ ኣብ ልዕሊ ሲቪላውያን ተጋሩ ዘይተኣደነ ግዱድ ግፋ የካይድ ከም ዘሎ ይኸስዎ እዮም። ካብ ትራንስፖርት፣ ቤተ ክርስቲያን ይኹን ካልኦት ማሕበራዊ ንጥፈታት ሰፊሕ ግፋ የካይድ ከም ዘሎ ካብ ትግራይ ዝወጹ ጸብጻባት የመላኸቱ። እንተኾነ ግን ህወሓት ነዞም ዝቐርቡሉ ክስታት ብትሪ ክነጽጎም ጸኒሑን ይነጽጎምን ኣሎን። እስራኤል፣ ኢራን ንፕሬዚዳንት ኣሜሪካ ትራምፕ ንምቕንጻል ሓድሽ ውጥን ከም ዘለዋ ዝገልጽ ስለያዊ ሓበሬታ ንኣሜሪካ ከም ዘካፈለት መደብር ዜና CNN ሓቢራ። እዚ ጸብጻብ ኣብ መንጎ ኢራንን ኣሜሪካን ን60 መዓልታት ዝጸንሕ ተኹሲ ደው ምባል ስምምዕ ፈሪሱ ወጥሪ መመሊሱ እናወሰኸ ኣብ ዝኸደሉ ዘሎ እዋን እዩ ተዘርጊሑ ዘሎ። ዋላ እኳ ሰበ ስልጣን ኣሜሪካ ኢራን ንትራምፕ ዕላማ ክትገብር ክትፍትን ከም እትኽእል ዝገልጹ ጸብጻባት ካብ ዝቕበሉ ሰሙናት ኣቑጺሮም ከም ዘለዉ እንተሓበሩ፣ እዚ ናይ እስራኤል ሓድሽ ስለያዊ ሓበሬታ ግና ብዓይነቱ ፍሉይ ውዲት ከም ዘለዎ እዩ ዝግለጽ። ገለ ሰበ ስልጣን ኣሜሪካ ግና እስራኤል ነዚ ሓበሬታ ዘካፈለትሉ ፕሬዚዳንት ትራምፕ ኣብ ልዕሊ ኢራን ዝሓየለ ወተሃደራዊ ስጉምቲ ንክወስድ ንምትብባዕ ክኸውን ከም ዝኽእል ይምጉቱ። ኣሜሪካ ብ2020 ንኢራናዊ ጀነራል ቃሲም ሶሊማኒ ብመጥቃዕቲ ሰብ ኣልቦ ነፋሪት ካብ እትቐትሎ ንደሓር፣ ኢራን ንትራምፕ ዕላማ ብምግባር ሕነ ክትፈዲ ክትፍትን ከም ዝጸንሐት ሰበ ስልጣን ኣሜሪካ ይገልጹ። ክቐትሉኒ ይደልዩ ኣለዉ። ኣብ ዝርዝር ዕላምኦም ከም ዘለኹ ይፈልጥ እየ። ክሳብ ሕዚ ዕድለኛ ኮይነ ጸኒሐ ኣለኹ። እዚ ግና ንዘለኣለም ዝጸንሕ ኣይኮነን። እቲ ዕድል እዚኣቶም እኩያትን ሕሙማትን እዮም። ነዚ መንሽሮ ካብ ስሩ ክነወግዶ ኣለና ክብል ትራምፕ ገሊጹ። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ንጉዳይ ኢራን ዝምልከት ዲፕሎማስያዊ ጻዕርታት ትራምፕ ጥርጣረታቱ ከም ዝገለጸን ኣብ ቀረባ እዋን ኣብ ዋሽንግተን ክራኸቡ ትጽቢት ከም ዝግበርን ይግለጽ። ዋላ እኳ ዳግማይ ውግእ ተጀሚሩ እንተሃለወ፣ ሰበ ስልጣን ኣሜሪካ ግና ብድሕሪ መጋረጃ ዲፕሎማስያዊ ዝርርብ ገና ይቕጽል ከም ዘሎ እዮም ዝገልጹ። ኣሜሪካን ኢራንን ክሳዕ መፋርቕ ወርሒ ነሓሰ ዘሎ ግዘ ሓድሽ ስምምዕ ኒኩለሳዊ መደብ ኢራን ንምብጻሕ ገና ይጽዕራ ከም ዘለዋ እቲ ጸብጻብ ይሕብር። ትማሊ ሓሙስ ምሸት ክካየድ ተሓሲቡ ዝነበረ ወተሃደራዊ ስጉምቲ ኣሜሪካ ንዲፕሎማሲ ዝያዳ ግዘ ንምሃብ ከም እተደናጎየ ተገሊጹ። ብኻሊእ ወገን ኣብታ USS ኣብርሃም ሊንከን እተባህለት መርከብ ውግእ ኣሜሪካ ኣብረርቲ ወይ ድማ ፓይለታት ወተሃደራዊ ስጉምቲ ኣድላይ ኣብ ዝኾነሉ እዋን ንስልጠናን ናይ ምክልኻል ተልእኾ ንምዕማምን ይሸባሸቡ ከም ዘለዉ ተሓቢሩ። ኲናት ትግራይ ንIMF ኢድ ክንህብ ኣገዲዱና እዩ፣ በዚ ድማ ይጠዓስ ኣለኹ ክብል ነበር በዓል መዚ መንግስቲ ኢትዮጵያ ተዛሪቡ። እቲ ናይ ኢትዮጵያ ቁጠባ ሰማይ በጺሑ ኣሎ፣ ዓብዩ ኣሎ እንዳበለ ንህዝቢ ከደናግር ዝጸንሐ ኣመሓዳሪ ሃገራዊ ባንክ ማሞ ምሕረቱ ባዕሉ ካብ ስልጣኑ ምስ ተባረረ፣ እቲ ናይ ሰሜን ኢትዮጵያ ወይ ድማ ትግራይ ኲናት ንኢትዮጵያ ብትሕቲ ቅድመ ኩነታት IMF ክትግዛእ ኣገዲድዋ እዩ፣ በዚ ድማ ብጣዕሚ ይጠዓስ ኣለኹ ክብል ተሰሚዑ። እቲ ናይ ቀደም ናይ ኢትዮጵያ ሃገራዊ ባንክ ገዛኢ ማሞ ምሕረቱ ቮክስ ዴቭ ምስ ዝተባህለ ናይ ወጻኢ ኢንተርኔት መራኸቢ ሓፋሽ ኣብ ዝገበሮ ዘተ፣ እቲ ናይ ሰሜን ኢትዮጵያ ትግራይ ኲናት ኣብ ማክሮ ኢኮኖሚ ዓብዪ ዕንወት ከም ዘውረደ ገሊጹ። ኣይተ ማሞ ምሕረት ቮክስ ዴቭ ምስ ዝተባህለ ኣብ ጉዳያት ቁጠባ ብሰፊሑ ምስ ዝሰርሕ ሚድያ ኣብ ዝገበሮ ጻንሒት፣ ኢህወደግ ንቁጠባ ብሰለስተ ኣሃዝ ወይ ድማ ዳብል ድጅት ኣዕብይዎ ነይሩ። ኢንቨስትመንት ዓብዪ ነይሩ፣ ዓበይቲ ኩባንያታት ኣትዮም ነይሮም። መለስ ንወጻኢ ሰብ ሃፍቲ ንምቕባል ፍርቂ ለይቲ ናብ ኤርፖርት ይኸይድ ነይሩ። ናይ ኢንዳስትሪ ፓርክ ዓብዪ ለውጢ ኣምጺኡ ነይሩ እዩ ክብል ኣዘኻኺሩ። ኣብይ ድማ ብሰንኪ ኲናት ትግራይ ንቁጠባ ኢትዮጵያ ናብ IMF ሸይጥዎ እዩ። እቲ ናይ ኣገዋ ናይ ታክሲ ተረባሕነት ተመንዚዕና ኢና። ብዘመን ኢህኣደግ ዝኣተው ብፍላይ ኣብ ናይ ሃዋሳ ኢንዳስትሪ ፓርክ ዝነበሩ ኩባንያታት ራሕሪሖም ወፂኦም እዮም። ብዙሓት መንእሰያት ስራሕ ስኢኖም እዮም። ኤክስፖርት ጎዲሉ እዩ። ናይ ጨርቃመርቅ ኢንዳስትሪ ተዳኺሙ እዩ ክብል ብልፅግና ክንደየናይ ዝኣክል ነዛ ሃገር ከም ዝደቆሳ ዘመልክት ሓበሬታ ብልሳኑ ተዛሪቡ ኣሎ። እቲ ኣብ ዘመነ ብልጽግና ካብ ኣመሓዳሪ ብሄራዊ ባንክን ካልኦት መዝነታትን ዝሰርሐ ማሞ ምሕረቱ፣ ቅድሚ ሓደ ዓመት ኣዘራራቢ ብዝኾነ መልክዑ ካብ መዝነቱ ዝተኣለየ ኮይኑ፣ ድሕሪ ምእላዩ ኣብ ዘካየዶ ፈላማይ ቃለ መሕተት ከኣ፣ ብልጽግና ኮነ ኣብይ ኣሕመድ እንታይ ዓይነት ፖሊሲ ከም ዝስዕብ ኣይፈልጡን፣ ንጹር መምርሒ የለን፣ ኣብዚ ተሓዋዊሱ ዘሎ ናይ ቁጠባ ንጥፈት ብምስታፈይ ይጠዓስ እየ ክብል ተናዚዙ ኣሎ። ኣነ ኣመሓዳሪ ሃገራዊ ባንክ ኮይነ ክሽየም እንከለኹ፣ ብልጽግና ንቁጠባ ካብ ምድኻሙ ዝተላዕለ 1000 ዶላር ንምሃብ ን2 ዓመት ምሉእ ቆጸራ ይወሃብ ነይሩ ዝበለ ንሱ፣ ኣብዚ ኩነታት ንኢትዮጵያ ናብ IMF ካብ ምሻጥ ወጻኢ ኣማራጺ ኣይነበረን ብምባል፣ ምስ ኣብይ ኣሕመድ ኮይኖም ናብ መዓሙቕ ዘውረድዎ ናይታ ሃገር ቁጠባን ዝሸጥዎ ሃገርን ሓፈሻዊ ሓቂ ኣብጺዎ ኣሎ። ኣይተ ማሞ ምህረቱ ትእዛዝ ኣብይ ኣሕመድ ንምፍጻም ክብል ካብ ሞያዊ ግዴትኡን ብጽሒቱን ወጻኢ ብዝገበሮ ኣዝዩ ዘሕፍር ተግባር ካብቶም ተሓተትቲ ክኾኑ ዝግብኦም ሰብ መዚ ብልጽግና እኳ እንተኾነ፣ ደንጉዩ እውን እንተኾነ ንዓመታት ክዝረብ ዝጸንሐ ጉዳይ ኣብ ኣደባባይ ምውጽኡ ንሰማዒ ጽቡቕ ነገር እዩ ክብሉ ገለ ተዓዘብቲ ይገልጹ ኣለዉ። ኣብ ኢትዮጵያ ብሰንኪ ዘይምእኹል ስርዓት ሸርፊ ወጻኢ ኣብ መንጎ ወግዓውን ጸሊም ዕዳጋን ባጤራታት እናገፍሐ ዝኸይድ ዘሎ ክፍተት፣ ሕጽረት ሸርፊ ወጻእን ምውሳኽ ዋጋታት ንብረትን ካብቶም ንቕልውላው ኢኮኖሚ ኢትዮጵያ በሪ ዘጋፍሑ ዘለዉ ምዃኖም ዝሕበር ኮይኑ፣ ኣብዚ ቀረባ እዋን ገለ ናይ ብሕቲ ባንክታት ንመምርሕታት ሃገራዊ ባንክ ብምጥሓስ ብናይ ገዛእ ርእሰን ደረጃ ዶላር ንምዕዳግ ዝወሰዶ ስጉምቲ ምልክት ምድኻም ናይቲ ዓውዲ ምዃኑ ይንገር። ቀዲሙ ኣብ ልቓሕ ዝተመርኮሰ ናይ ዕብየት ጉዕዞ ኣብ ገደብ በጺሑ ከም ዝነበረ ዝጠቐሰ እቲ ናይ ቀደም ሓላፊ፣ እቲ ውግእ ነታ ሃገር ኣማራጺ ናብ ዘይብሉ ቅልውላው ብምእታው ዓለም ለኸ ትካል ገንዘብ IMF ንዘቐመጦም ቅድመ ኩነታት ክትግዛእ ከም ዘገደዳ ተዛሪቡ። እታ ሃገር ኣብ ትሕቲ ሓያል ጸቕጢ ኮይና ዋጋ ቅርሺ ብዕዳጋ ክውሰን ምግባር ሓዊሱ ብIMF ዝምርሑ ናይ ለውጢ ስጉምታት ክተተግብር ብምግዳዳ ዘስዐቦ ጽልዋ ብምልዓል ድማ ዓሚቕ ጣዕሳ ከም ዝፈጠረሉ ኣመልኪቱ። እቲ ውሳነ ኣብ ውሽጢ ሃገር ዝተሓሰቡ ምምሕያሻት መሰረት ዝገበረ እኳ እንተነበረ፣ ሳዕቤን እቲ ውግእ ግን እታ ሃገር ንወጻኢ ትካላት ገንዘብ ኢድ ከም እትህብ ከም ዝገበራ ኣረዲኡ ኣሎ። ኣብ ደቡብ ኢትዮጵያ ስትራተጂካዊት ቦታ ከም ዝተቆጻጸረ ዝተነገረሉ ጀነራል ዓብደልፈታሕ ኣልቡርሃን፣ ኲናት ሱዳን ክቕጽል ድልየት ከም ዘለዎ ተገሊጹ። ኣብ ሱዳን ዝበዝሐ ደላይ ሰላም ከም ዝኾነ ኣብ ዝንገረሉ ዘሎ እዋን፣ ሓላፊ ሰራዊት ሱዳን ዓብደልፈታሕ ኣልቡርሃን እቲ ሒዝዎ ዝጸንሐ ፖሊሲታት ኲናት ይቕጽለሉ ከም ዘሎ ተጣባቒ ጉጅለ ንሰላም ሱዳን ይሕብር። ኣብዚ እዋንዚ ተፈጢሩ ዘሎ ልዕሊ ዓቐን ድልየት ሰላም፣ ኣልቡርሃን ኣንጻር መስራቲ ኪዳን ሱዳን ታሲስ ሙሉእ ዓወት ንምርካብ ዘለዎ ድልየት ይቕጽለሉ ከም ዘሎ ጸብጻብ ሱዳን ታይምስ የመላኽት። ዓለም ለኸ ቤት ፍርዲ ገበን ICC ንመራሕቲ ዳዕመል ሰሪዕ ምስቲ ኣብዚ ቀረባ እዋን ኣብ ሱዳን ዞባ ዳርፉር ዝተፈጸመ ገበናት ኲናት ዘተኣሳስር ጭቡጥ መርትዖ ከም ዝረኸበ ምኽትል ዋና ዓቃቢ ሕጊ እቲ ቤት ፍርዲ ናዝሃት ሻሚም ካን ገሊጻ። ናዝሃት ከም ዝገለጸቶ፣ እቲ ቤት ፍርዲ ገበን ኣብቲ ብዛዕባ ኣብ ከተማታት ኤልፋሽርን ኣልጀኒናን ኣብ ልዕሊ ሰላማውያን ሰባት ዝተፈጸመ ጃምላዊ ቅትለት ዘካይዶ ዘሎ ምርመራ ርኡይ ምዕባለ ከም ዘመዝገበ ኣፍሊጣ። ፍትሒ ንምርግጋጽ ናብ ቤት ፍርዲ ምቕራብ ግዘ ክወስድ ይኽእል እዩ፣ ኣብኡ ምብጻሕና ግን ዘይተርፍ እዩ ዝበለት ካን፣ መራሕቲ ዳዕመል ሰሪዕ ምስቶም ዝተፈጸሙ ገበናት ኣንጻር ሰብኣውነት ቀጥታዊ ምትእስሳር ከም ዘለዎም ኣመላኺታ። ኣብ ልዕሊ ኤልፋሽር ዝተፈጸመ ዕጽዋን ክባን ኣብ መወዳእታ ድማ ምቁጽጻር እታ ግዝኣት ኣብ መንጎ እዞም ዕጡቓትን ሰራዊት ሱዳንን ኣብ ዝካየድ ዘሎ ኲናት ሓደ ካብቶም ዘስካሕክሑ ፍጻመታት ዝተራእየሉ ከባቢ እዩ። ኣብ ጥቅምቲ ዝሓለፈ ዓመት እዞም ሓውሲ ምልሻ ዕጡቓት ጉጅለታት ነታ ከተማ ኣብ ዝተቆጻጸርሉ እዋን ልዕሊ 6,000 ሰባት ከም ዝተቐተሉ ውድብ ሕቡራት ሃገራት ዘረጋገጸ ኮይኑ፣ እቲ ጉጅለ ኣብ ኤልጃኒና ድማ ተመሳሳሊ ህልቂት ብምፍጻም ይኽሰስ እዩ። እቲ ጉጅለ ኣብ ዳርፉር ሰፊሕ ቅትለት ፈጺሙ ንዝብል ክሲ ይነጽግ። ብተመሳሳሊ ብረቡዕ ዝተዘርግሐ ጸብጻብ ጉጅለ መርማሪ ሕቡራት ሃገራት እውን ኣብ ግጭት ሱዳን ብሰራዊትን በቶም ዕጡቓት ጉጅለታትን ሰፊሕ ግፍዒ ከም ዝተፈጸመ መርትዖታት ረኺበ ኣለኹ ኢሉ። መብዛሕትኡ እቲ ኣብ ልዕሊ ሰላማውያን ሰባት ብኣልማማ ዝፍጸም መጥቃዕቲ፣ ብፍላይ ኣብ ዳርፉር፣ ሰባት ብመሰረት ዓሌቶም ዕላማ ዝገበረ ኮይኑ፣ ዕጡቓት እቲ ጉጅለ ተሓተትቲ ምዃኖምን እዚ ድማ ገበናት ኲናትን ገበናት ኣንጻር ሰብኣውነትን ክኸውን ከም ዝኽእልን ገሊጹ። ብመሰረት ጸብጻብ ልኡኽ ምጽራይ ሓቅታት ውድብ ሕቡራት ሃገራት፣ ዕጡቓት ዳዕመል ሰሪዕን ምስኦም ዝተኣሳሰሩ ጉጅለታትን ኣብ ዝሓለፈ ዓመት ንከተማ ኤልፋሽር ኣብ ዝተቆጻጸርሉ እዋን፣ ጾታዊ ዓመጽ፣ ብጉጅለ ምዕማጽ፣ ጾታዊ ባርነትን ካልኦት ዓይነታት ግህሰትን ዝርከብዎም ጾታዊ ዓመጻት ፈጺሞም እዮም። ካን ብዛዕባ ምርመራ እቲ ዓለማዊ ቤት ፍርዲ ንቢቢሲ ኣብ ዝሃበቶ ቃል፣ ሕዚ ነቲ ኣብ ባይታ ዝፍጸም ዘሎ ግፍዒ ምስ ገለ መሪሕነት ብቐጥታ ምትእስሳር ከም ዝከኣል ጭቡጥ መርትዖ ረኺብና ኣለና ኢላ። ይኹን እምበር ኣብቲ ኣብ ሚያዝያ 2023 ኲናት ካብ ዝጅምር ኣትሒዙ ንዝተፈጸመ ግፍዕታት ተሓተትቲ ዝኾኑ ሰባት መዓዝ ክሲ ክቐርበሎም ከም ዝኽእል ኣይነጸረትን። ከመይ ክቕልጥፍን ክንደይ ግዘ ከም ዝወስድን ሕዚ ክንዛረብ ኣይንኽእልን ኢና፣ ግን ጭቡጥ ምዕባለ ኣሎ፣ ናብ ሓድሽ ምዕራፍ ተሰጋጊርና ኣለና ክትብል ድማ ኣፍሊጣ ኣላ። ህወሓትን ፋኖን በብውልቆም መዘራራቢ መግለጺ ኣውጺኦም። ፋኖ ሰራዊት ትግራይ ሓበራዊ መጥቃዕቲ ተሓሲሙ ክብል እንከሎ፣ ህወሓት ድማ ሓጋዚ ኣይንደልን ክብል እዩ መብርሂ ሂቡ ዘሎ። ኣብዚ ቅንያት ካብ ውዕሊ ፓርላማ ኣብይ ኣሕመድ ክሳብ መግለጺ ኣዛዚ ፋኖ ጀነራል ተፈራ ማሞ፣ ካብ መግለጺ ዘመነ ካሴ ክሳብ መብርሂ ወሃቢ ቃል ህወሓት ኣይተ ሚካኤል ኣስገዶም ኣገረምቲ ዘረባታት ተሰሚዖም ኣለዉ። መንግስቲ ኢትዮጵያ ህወሓት ምስ መንግስቲ ኤርትራ ብምዃን ንኲናት ይዳሎ ኣሎ እዩ ዝብል ክሲ ከቕርብ ዝጸንሐ ኮይኑ፣ ህወሓት ብወገኑ እቲ መንግስቲ ምድላዋት ኲናት ይገብርን ሰራዊቱን ኣብቲ ክልል የንቀሳቕስን ኣሎ ክብል ይኸስስ። እቲ ቀዳማይ ሚኒስትር ኣብዚ ቅንያት ንኣባላት ባይቶ ወከልቲ ህዝቢ ኣብ ዝሃቦ ሰፊሕ መብርሂ፣ ንህወሓት፣ ኤርትራ፣ ሱዳንን ግብጽን ኣልዒሉ ዝነቐፈ ኮይኑ፣ ኣይኮነን ዶ ሻዕብያ፣ ወያነን ሱዳንን ካሊእ እውን እንተተወሰኸ፣ ሉዓላውነት ኢትዮጵያ ቅንጣብ እውን ትኹን ስግኣት የብሉን ክብል ተዛሪቡ እዩ። ነዚ ዘረባ ቀዳማይ ሚኒስትር ኣብይ ተኸቲሉ ድማ፣ ብልጽግና ንሓይልታት ሰሜን ክስዕሮ ይኽእልን ምስ ሰራዊት ትግራይ ኮይንና ክንድምስሶ ኢና ክብል ካብ ኣዘዝቲ ዕጡቓት ፋኖ ሓደ ዝኾነ ጀነራል ተፈራ ማሞ ተዛሪቡ እዩ። ስርዓት ብልጽግና ሃፍቲ ሃገርን ህዝብን ንጨፍጫፍን ንጹሃት የውዕሎ ኣሎ ዝበለ ንሱ፣ ይኹን እምበር እዚ ኩሉ ሃፍትን ገዓር ገልጠም ኣጽዋር ዝጥቀም ዘሎ ስርዓት ብልጽግና ሓንቲ ጎቦ ብኲናት ክቆጻጸር ኣይከኣለን ኢሉ። ሰራዊት ብልጽግና ናይ ምውጋእ ኮነ ናይ ምዕዋት ሞራል ይኹን ድሌት የብሉን ዝበለ እቲ ኣዛዚ ዕጡቕ፣ ጀነራላት ብልጽግና እውን እንተኾነ ኣብዚ እዋን እዚ ሃፍቲ ሃገርን ህዝብን ኣብ ምውራር ዝተዋፈሩ ጸረ ኢኮኖሚ እዛ ሃገር ክብል ገሊጽዎም እዩ። ሓበራዊ ጸላኢ ብሓባር ንምጥፋእ ጽምዶ ወሳኒ እዩ ዝበለ እቲ ጀነራል፣ ስለ ዝኾነ ድማ ብልጽግና ንምጥፋእ ምስ ትግራይ ኮነ ኤርትራ ኢሉ ድማ ሱዳን ክንሓብር ኢና ብምባል ኣመላኺቱ። ህወሓት ዝመርሖ ሓይሊ ትግራይ ኣብዚ እዋን ምስ ፋኖ ኣይንዋጋእን ብምባል ህዝቢ ትግራይ ምስ ህዝቢ ኣምሓራ ብሰላም ክነብር እዩ ዝደሊ ዝብል ቅዋም ወሲዱ እዩ ዝበለ ጀነራል ተፈራ ማሞ፣ ነዚ ቅዋም ህወሓት ድማ ፋኖ ብሓጎስ ኢና ተቐቢልናዮ ክብል ኣመላኺቱ እዩ። ህዝብታት ትግራይን ኣምሓራን ብሰላም ተዛትዮም ጸገሞም ክፈትሑ ይኽእሉ እዮም ዝበለ ጀነራል፣ ጀነራል ተፈራ ማሞ ኣብዚ እዋን ልዕሊ ብልጽግና ጸላኢ የብልናን፣ እዚ ሓይሊ ክነጥፎ ኢና ምስ ዝብል ሓይሊ ድማ ክንተሓባበር ድልዋት ኢና ኢሉ። ይኹን እምበር ጀነራል ተፈራ ማሞ ዘልዐሎ ጥምረት ሓይልታት ትግራይን ኣምሓራን ኮነ ኣብይ ኣሕመድ ዘቕረቦ ክሲ ጽምዶ ዝነጸገ ወሃቢ ቃል ህወሓት ንሕና ሓጋዚ ኣይንደልን እኹል ዓቕሚ ኣለና ክብል ተሰሚዑ ኣሎ። ንመደረ ቀዳማይ ሚኒስተር ምላሽ ዝሃበ ወሃቢ ቃል ህወሓት ኣይተ ሚካኤል ኣስገዶም ከም ዝገለጾ እቲ ውድብ ዝኾነ ይኹን ናይ ወጻኢ ኣካል ብሽሙ ክዋግአሉ ዓዲሙ ኣይፈልጥን ኢሉ። እቲ ወሃቢ ቃል ወሲኹ እውን ንሕና ኣብ ባዕልና ኢና እንምርኮስ፣ ከምቲ ንሳቶም ዝገብርዎ ዝኾነ ሰብ መጺኡ ክዋግአልና ኣይንዕድምን ዝበለ ኮይኑ ካልኦት ኣካላት መጺኦም ክዋግእሉ ዝዓደመ ባዕሉ እቲ ፌደራል መንግስቲ ምዃኑን ህወሓት ግን ኣብ ናይ ባዕሉ ዓቕሚ ከም ዝኣምን ገሊጹ። ዘረባ እቲ ወሃቢ ቃል ነቲ ኣብ 2013 ዓመተ ምህረት ኣብ ትግራይ ዝተወልዐ ልፍንታዊ ጽንተታዊ ኲናት ዘመልክት ኮይኑ ስርዓት ብልጽግና ኣብዚ እዋን ኣብ ጎኑ ዘለዉ ዕጡቓትን ምስኡ ኣብ ቅርሕንቲ ዝኣተዉ ሻዕብያን ፋኖን ዓዲሙ ንዘካየዶ ጽንተት ብቐጥታ ዝገልጽ እዩ። ብተወሳኺ እውን ኣይተ ሚካኤል ኣስገዶም ህወሓት ስምምዕ ሰላም ፕሪቶርያ ዝፈረመ ብወተሃደራዊ መዳይ ስለ ዝተሰዓረ እዩ ዝብል ናይ ቀዳማይ ሚኒስተር መደረ ነጺጉ ኣሎ። እቲ ውድብ ነቲ ስምምዕ ዝፈረመ ተሳዒሩ ከም ዘይኮነ ዝገለጸ እቲ ወሃቢ ቃል ምስ ተሰዓረ ወገን ድማ ድርድር ከም ዘይግበርን እቲ ፌደራል መንግስቲ ናብ ጣውላ ድርድር ዝመጸ ህወሓት ምስዓር ስለ ዝሰኣነ ምዃኑ ተዛሪቡ። እቲ ስምምዕ ዝተፈረመ ረብሓ ክልቲኦም ወገናትን ህዝብን ኣብ ግምት ዘእተወ እምበር ናይ ሓደ ወገን ኢድ ምሃብ ዘርኢ ከም ዘይኮነ እውን ነጺሩ። ህወሓት ምስ ኤርትራ ወተሃደራዊ ምትሕብባር ምፍጣሩ ብተደጋጋሚ ዝነጸገ እንትኾን ብኣንጻሩ እቲ ፌደራል መንግስቲ ቁልፊ ዓንቀጻት ስምምዕ ፕሪቶርያ ማለት እውን ሰራዊት ኤርትራ ካብ መሬት ኢትዮጵያ ሙሉእ ብሙሉእ ምውጻእ፣ ካብ ምምሕዳር ትግራይ ወጻኢ ዘለዉ ከባቢታት ምምላስን ተመዛበልቲ ናብ መረበቶም መሊስካ ምጥያሽን ብግቡእ ኣይተተግበረን ክብል እዩ ዝኸስስ። ልፍንታዊ ሓይልታት ዓዲሙ ኣብ ትግራይ ጽንተት ዝፈጸመ ስርዓት ብልጽግና ነዚ ተግባሩ እኳ ክኽሕዶ እንተፈተነ ሰራዊት ኢትዮጵያን ካልኦት መላፍንቱ ሓይልታትን ግን ኣብ ትግራይ ዝፈጸምዎ ጽንተት ዝምልከት ብዓለም ለኸ ሚድያታትን ተሓለቕቲ ሰብኣዊ መሰላትን ተሰኒዱ ይርከብ። ይኹን እምበር ወሃቢ ቃል ህወሓት ኣንጻር ፌደራል ንምግጣም ዝኾነ ጽምዶ የድልን እኹል ዓቕሚ ኣለና ኣብ ዝበለሉ ቅጽበት ኣዛዚ ፋኖ ዘመነ ካሴ TDF ሓበራዊ ጻውዒት መጥቃዕቲ ብልጽግና ነጺጉ ምስ ፋኖ ተሰሊፉ ኣሎ ክብል ተዛሪቡ ኣሎ። ዘመነ ካሴ ውዕል ፕሪቶርያ ነቲ ናይ ኣምሓራ ናይ ህልውና ቃልሲ ከም ዘይወለዶ ገሊጹ ብኣንጻሩ ምልዕዓል ኣምሓራ ንፕሪቶርያ ወሊድዎ ብምባል እቲ ውዕል ብሰንኪ እቲ ናይ ኣምሓራ ትንሳኤ ዝፈጠረ ስንባደ ዝመጸ ምዃኑ ኣስሚሩሉ። እቲ ኣቦ ወንበር ወሲኹ ከም ዝገለጾ እቶም ኣብ ፕሪቶርያ ስምምዕ ዝፈጸሙ ሓበራዊ ዕላምኦም ነቲ ናይ ኣምሓራ ቃልሲ ምጥፋእ ከም ዝነበረ ብምዝኽኻር ፋኖ ናይቲ ቃልሲ ዓወት ንምርግጋጽ ባዕሉ ካብ ምኽኣል ሓሊፉ ኣብ ሓበራዊ ረብሓ ዝተመርኮሰ ዝተመረጸ ሰናይ ምትሕብባር ምስ ካልኦት ዞባውያን ሓይልታት ንምግባር ድሉው ምዃኑ ኣፍሊጡ ኣሎ። ፍቱዋትን ክቡራትን ቤተሰብ ኣፎት ሚድያ ንሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ንሰናይ ምክትታልኩም ብምምስጋን ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድለዋትና ላይክ፣ ሸር፣ ንሚድያና ሳብስክራይብ ብምግባር ቤተሰብ ኣፎት ሚድያ ኩኑ።